ንምዝንጋዕ ኢልና ናብ ዝተፈላለየ ቦታታት ንኸይድ ኢና። ኣብቲ ናይ ምዝንጋዕ ህሞት ድማ ንመዘከርታ ክኾነና ዝተፈላለየ ስእልታት ከነልዕል ንረአ። ኣብ ገለ እዋን ግን ካሜራታትና ኪንዮ ዝተደልየ ስእሊ ክቐርጻ የጋጥመና ይኸውን እዩ። እዛ ብኣባላት ሬድዮ ኑማ ዝተዳህሰሰት መደብ ድማ ነዚ ከተራጉድ እንክትመስል ኣብ ድርፎ ብኣጋጣሚ ብሞባይል ንዝተቐርጸ ስእሊ ነብሪኣ ኣካል ትሕዝቶኣ ገይራቶ ዘላ ናብ ምሉእ ትሕዝቶኣ ከስግረኩም። ዘለናዮ 21 ክፍለ ዘመን ዓለም ሓንቲ ቁሸት ኮይናትሉ ዘላ እዩ። ወዲ ሰብ ነታ ሌጣ መሬትን ባሕርን ዝተቐበላ ዓለም ብኹሉ መዳያት ኣወቂቡ ኪኖ መሬት ጠፈር ክበጽሕ እውን በቒዑ ኣሎ። ሓደ ካብቲ ቅልጡፍ ምዕባለ ዘርኢ ዘሎ ኤሌክትሮኒካዊ መሳርሒታት እዩ። ካብኡ ናብኡ ድማ ብስማርትፎን ዝጽውዓ ኩሉ ዓይነት ከፍ ህዝቢ ዓለም ተታሒዘን ኣለዋ እንተበልና ምግናን ኣይኮነን። ኣብ ሃገርና ብተመሳሳሊ መንግስቲ ኣብ መራኸቢታት ድሕሪ ዝገበሮ ገዚፍ ወፍሪ ሎሚ ካብ ጫፍ ንጫፍ ኤርትራ ሃለው ከመይ ኣለኹም? ደሓን ዶ ውዒልኩም? እንዳተባሃልካ ኣብ መዓልታዊ ህይወት ክትተሓታተት ተኻኢሉ ኣሎ። እዘን ኣብ ኢድ ብዙሓት ሰባት ተታሒዘን ዘለዋ ተንቀሳቐሲ ቴሌፎናት ካሜራ ዝዓጠቓ ምዃነን ነፍሲ ወከፍ ሰብ ጋዜጠኛ ወይ ሰኣላይ ኮይኑ ኣጋጣሚታት ክሰንድ ክኢሉ ይርከብ። እቲ ትስንዶ ደረቕ ይኹን ተንቀሳቐሲ ስእሊ ካብን ናብን ሞባይላት ተሰጋጊሩ ኣብ ኢድ ነፍሲ ወከፍ ክበጽሕ መዓልታት ዘይኮነ ሰዓታት እዩ ዝወስደሉ። ናብቲ ቀንዲ መዛረቢ ኣርእስትና ቅድሚ ምእታውና ምዕዶ ወስ ከነብል። ኩሉ ስኢልና እንዝርግሖ ስእልታት ንሕብረተሰብና ዘነውር ከይከውን ኩልና ናይ ገዛእ ነብስና መመይቲ ማለት ሰልፍ ሰንሰር ምዃንና ፈሊጥና ዕቱባት ክንከውን ይግባእ። ኣብ ዝሓለፉ እዋናት ናብ ድርፎ ክዘናግዑ ወሪዶም ዝነበሩ መንእሰያት ብተንቀሳቐሲ ቴሌፎን ስእሊ ቪድዮ እናወሰዱ እንከለዉ ኣብ ዓይኒ ካሜራኦም ነብሪ ኣብ ደንደስ ጽርግያ ደቂሱ ከሎ ስኢሎሞ። ሰንቢዶም ንኽርእይዎ ማለት ካሜራኦም ዝሰነደቶ ስእሊ ሓቂ ድዩ ኣይኮነን ከረጋግጹ ምስ ተመለሱ ወየ ነብሪ ንታሕቲ ጸዲፉ ወሪዱ ተዓዚሩ። እዛ ስእሊ ካብዛ ሞባይል ተበጊሳ ብሸርኢት ተመሓላሊፋ ዳርጋ ኣብ ኢድ ኩሉ ሰብ በጺሓ ክትበሃል ትከኣል። ካብ ብሎኮ ባጽዕ ክሳብ ሰይድሺ ኣብ ዝዝርጋሕ ጽርግያታት ኣብ ዘሎ መዘናግዒ ማእከላት መዓልታዊ ወሪዱ ዝዘናጋዕ ሰብ ብቑጽሪ ብዙሕ እዩ። ነቲ ኣብ ማንም ሃገር ዘይትረኽቦ ፍሉይ ትርኢት ጂኦግራፊካዊ ኣቃውምታ ስንጭሮታት ኣብ ጎንኻ ንዘሎ ሰብ ክሳብ እትስእኖ ዝዕፍነካ ግመን ካልእን ምዕዛብ ኣእምሮኻ ዘዕርፍን ዘዛንን ምዃኑ ድማ እቲ ብቑጽሪ ብዙሕ ሰብ ድሕሪ ሰዓታት ስራሕ ናብዚ ቦታ ዝወርድ። እዛ ስእሊ ካብ ትዝርጋሕ ንደሓር ግን ፈሪሑ ንድርፎ ምውራድ ዝገደፎ ሰብ ኣይተሳእነን። ኣባላት ሬድዮ ኑማ ናይ ሰንበት መደባት ኣብ ምድላው ካብ እነቕርቦም መደባት ነዚ ተርእዮ ክንድህስስ ምስ ተሰማማዕና ብቐጥታ ንዝመጹና ሕቶታት ክገብሮ ዘለዎ ጥንቃቐታት፣ ነብሪ ንወዲ ሰብ ዝጻባእ ባህሪ ዘለዎ እንስሳ ድዩ? ዝብሉን ካልእን ሕቶታት ክምልሰልና ደሊና። ናብ ዝምልከቶ ኣካል ሚኒስትሪ ሕርሻ ብምኻድ ድማ መብርሂ ረኺብናሉ። ነዛ ስእሊ ዝሰኣሉ መንእሰያት ክንረኽቦም ፈቲንና ኣይሰለጠናን። ነዚ መደብ ሰሚዕኩም ናብ ቤት ጽሕፈት ሬድዮ ኑማ ብምምጻእ ክትረኽቡና ንላቦ። ንሕጂ ግን ነቲ ኣቐዲምና ዘልዓልናዮ ሕቶታት ንኽምለሰልና ኣብ በዓል ስልጣን ኣግራብን እንስሳ ዘገዳምን ሓላፊ ጨንፈር ዕቀባን ልምዓትን እንስሳ ዘገዳም ኣቶ ፍጹም ሓጎስ ተወኪስና ኣለና። ፈለማ ኣቶ ፍጹም ናብዛ ነብሪ ዝተረኣየላ ፍጻሜ ቅድሚ ምእታው ምስ ባህርያትን ኣነባብራን ነብሪ ከላልፍ ፍቐዱለይ ስለ ዝበለና ሰማዕቲ ንነብሪ ተላለይዎ። ነብሪ ካብቶም ናይ ድሙ ዓሌት እንድዩ። ሕጂ እንታይ ዓይነት ባህሪ ይብሉ እንተልክኒ፣ ነብሪ ብበይኑ ዝኸይድ ኣብ ውስን ግዜ ጥራሕ ብጉሩቦ ወይ ከዓ ብጥርኑፋት ኮይኑ ዝኸይድ እምበር ከም ባህሪ ተባዕታይ ተነስተይቲ መብዛሕትኡ ግዜ በበይኑ እዮም ዝነብሩ። ኣብ እዋን ርክብ ጥራሕ እዮም ዘብሉ ማለት እዩ። ሕጂ ነብሪ ሓፋር እንስሳ ብቐሊሉ ክትሪኦ ዘይትኽእል ብለይቲ ዝንቀሳቐስ እንስሳ እዩ። ጫካ፣ ናይ ጫካ እንስሳ እዩ። ብዝኾነ ግን ነብሪ ሰፊሕ መንብሮ ኣለዎ። ኣብ ምድረ በዳ ይነብር፣ ኣብ ሓውሲ ምድረ በዳ ይነብር፣ ኣብ ዕሙር ኣግራብ ነብር። በዚ መሰረት ሕጂ ናይ መቀማመጢኡ ሰፊሕ ዝርግሐ ዘለዎ ቦታ እዩ ዝነብር ማለት እዩ። ሓንቲ ነብሪ ኣብ 3 ወርሕን ፈረቓን ካብ ሓደ ስጋብ ሓሙሽተ ኮራኹር ትወልድ ማለት እዩ። ስለዚ እዚ መስል እቲ ናይ ስርዓት መፍረ ኣብ መግቢ ተልካ ምስ ሰብ ስጋ ዝበልዑ እንስሳ ዝተመደበ እዩ ማለት እዩ። ብተንቀሳቐሲ ቴሌፎን ኣብ ድርፎ ዝተሰኣለ ቪድዮ ከም ዘነጸራልና ነብሪ ኣብቲ ቦታ ርኢና። እዚ ቦታ ብዙሕ ሰብ ዝዘናግዓሉ ማእከላት ዝሓቖፈ ከም ምዃኑ መጠን ነቲ ዝርእዮ ሰብ ድርፎ ይበጽሑ ድዮም? ነብሪ ኣብ ሃገርና ኣብ ኩሉ ይርከብ ማለት እዩ። ኣብ ሽዱሽተ ዞባታት ይርከብ ማለት እዩ። ሳላ ዝተገበረሉ ጻዕርታት ብመንግስቲ ይኹን ብቲ ህዝቢ ካብ እዋን ናብ እዋን እንዳሰሰነ ይኸይድ ኣሎ ማለት እዩ። ሕጂ ኣቐዲሙ ኣብቲ ሕዛእቲ ዘሎ ቦታታት፣ ኣብቲ ጫካ ዝኾነ ቦታት ይነብር ነይሩ። ሕጂ ምስ ምስፋሕ እቲ ባህርያት ከም ዝበልኩኺ ቀልጢፋ ትወልድ። ሓንቲ ነብርሲ ኣብ 3 ወርሕን ፈረቓን እያ ትወልድ ማለት እዩ። ወይ ከዓ እቲ ናይ ምልኦ ግዜ ንብሎ ጀስቴሽን ፔሪየድ ካብ ሓደ ስጋብ ሽዱሽተ እያ ከዓ ትወልድ ኣለና። ስለዚ ቀልጢፉ ናይ ምርባሕ ተኽእሎ ኣለዎ ማለት እዩ። ስለዚ እዚኣ ናብታ ሕቶ ክምለስ ተኾይነ ግን ሕጂ ድርፎ ምስዚ ሃገራዊ ሕዛእቲ ሰሜናውን ደቡባዊ ባሕርን ተዋሲኑ ዝነብር ቦታ እዩ። ድርፎ ክንብል ከለናስ ድርፎ ኣካል ናይ ሃገራዊ ሕዛእቲ ሰሜናዊ ደቡባዊ ባሕሪ እዩ። ሕጂ እዚ ኸዓ ካብ ነዊሕ ዓመት ጀሚሩ ዳርጋ ብፍላይ ኣብዚ ዝሓለፈ 5 ዓመት ሳላ ትገብረሉ ጽዑቕ ሓለዋን ክንክንን እቲ ቦታ ዓሚሩ ንእንስሳት ገዳም እንዳሰሰኑ ከይዶም ብመሰረት ከዓ ሓደ ካብኣቶም ነብሪ እዩ ማለት እዩ። ስለዚ ኣብ ነብሪ እየ ዝተራእዩ ብድርፎ ኣነ እውን ሪኣ ኣለኹ እታ ሰባት ሰኣልዋ። ስለምንታይ ተራእዩ? እሱ ከባቢ ቦትኡ እዩ ማለት እዩ። ኣጋጣሚ ኣብቲ ከባቢ ኣኻልብ ሪኡ ክኸውን ይኽእል ወይ ኣባጊዕ፣ ጠለበጊዕ ሪኡ ክኸውን። ልዕሊ ኩሉ ግን ኣህባይ ዘለዎ ቦታ ነብሪ ክንጽበዮ ኣለና። ካብተን ቀንዲ መግቡ ኢልና ንሓስቦም ንነብሪ ሓደ ህበይ እዩ። እዚ ቦታ እዚ ከዓ ናይ በዓል ድርፎ በልዮ ሰይድሺ፣ በዓል መንጉዳ ዝኹሉ ናይ ህበይ ቦታ ዝኾነ ኣብቲ ቦታ ብጸልማት ከጥቅዖም ኢሉ መጺኡ ኸውን። ኣጋጣሚ ጫውጫው ሰሚዑ ወይ ሙዚቃ ሰሚዑ ኸውን፣ ብኣ ተጸንቢርዎም ኸውን። እንተዝኾነ ግን ኣብዚኣ ክትብሎ ነብሪ ተጻባኢ እንስሳ ኣይኮነን። ንወዲ ሰብ ተጻባኢ ኣይኮነን። ነብሪ መዓስ ይጻባእ እንተ ኢልክኒ ግን ከልቢ ወይ ሒዝካ ወይ ጠለበጊዕ እንተ ሒዝካ ንዖም ከጥቅዕ ምስ መጸ ንዖም ክትገላግሎም ተፈቲንካ እዩ ዝሃርመካ እምበር ኮነ ኢሉ ንሰብ ዘጥቅዕ እንስሳ ኣይኮነን። ስለዚ እዚ ኣጋጣሚ ዘይንቡር ተሪኦ እዩ ኣብ ሰባት ሕውስ ኢሉ። ግን ካብ ዝበልኩ ወይ ኣብታ ከባቢ ሕዛእቲ ወይ ከልቢ ርኢ ኢሉ ጫውጫውታ ተደናጊሩ መፂ ተለይኮይኑ እምበር፣ እቲ ብሓፈሽ ተፃባኢ ኢልና ንሰጉ እንስሳ ኣይኮነን፣ ሓፋር እዩ። ካብ ሰባት ድሃድም እምበር ናብ ሰባት ዝጎይ እንስሳ ኣይኮነን። ሻይ ኣኒማል ኢሉ ዝፍለጥ። ኣብዚ ቦታ ዝረአ ካብ ኮነ ናብ ማእከላት ክዘናጋዕ ዝኸይድ ሰብ ክገብሮ ዘለዎም ጥንቃቐታት ከመይ ክኸውን ኣለዎ? ሃንደበት ምስ ነብሪ ጎፍ ንጎፍ እንተተራኸብካስ ክትወስዶ ዘለካ ስጉምቲ እንታይ ክኸውን ኣለዎ? ቀጻሊ ነው ይረኣይ እንዲ ሕጂ እቲ እንታይ ክገብር ኣለዎ እቲ ሰብ ወይ እቶም መንእሰያት ንዝብል ግን መሰረታዊ ሕቶ እንድያ። ሕጂ ነብሪ ከም ዝበልኩ ሓፋር እንስሳ እዩ። ካብ ሰብ ዝሃድም እምበር ናብ ሰብ ዘጥቅዕ እንስሳ ኣይኮነን። ኣጋጣሚ ግን ድሕር ጎፍ ንጎፍ ተጋጢምካ እንታይ እዩ ክገብር ዘሎ ሰብ? ተለይ ተጻቢእካ ይጻባእካን እዩ። ካብታ መገዱ ተኣሊኻ ወይ ከዓ ስቕ ኢልካ ተኮር እንተሪእናዮ ዋላ እታ ስእሊ እውን እኮ ዝነብር እኮ ነዞም ሰባት እኮ ኣይረበሾምን እኮ። ከይዱ በይ ጥራሕ ኣብ ሓደ ቦታ ኮፍ ኢሉ። እቶም ሰባት ሕጂ ምንም ከይረበሾ ንዓቶም ወይም ካብታ መገዲ ይእለዩ ወይም ድማ ኣተኪሮም ጠመት እሞ እቲ ምክትታል ናቱ እናገበሩ እቲ ክመጽእ ዝኽእል ይግብሮ። እንተኸሎ እዚ ግን ኣብ ዘይንቡር ተለይ ኮይኑ እምበር ንሰባት ነብሪ የጥቃዕ ዝበሃል ዝኾነ ወላ ኣብቲ ሪከርድ ናይ ዓለም እውን ርኢኻ ይትበልና ኣብ ገለ ኣብ ሬር እዋን ተለይ ኮይኑ ሳሕቲ ማለት እየ። ሕጂ እንታይ ክግበር ዘለዎ ዝበሃል ሕጂ ጠለበጊዕ እንድሕር ሒዝካ ኣለኻ ኮንካ ነቶም ጠለበጊዕ ይብላዕ እዮም። ስቕ ኢልካ ረኣዮ። ምክንያቱ ንዑ ክተድሕን ኢልካ እንድሕር ገጢምካ ትነብሪ ኡንዳዲ ወይ ሕጂ ወይ ንስኻ ወይ እሱ እያ። ስለዚ ካብ ንስኻ ትጠፍእ፣ ካብ ንስኻ ትገድእ ነቶም ጠለበጊዕ ብልዓልካ ግደፎም ስኡ ተለኻ። ከልቢ እንተለካ እውን ንኸልቢ ከጥቅዖ ክፍትን ይውሰዶ፣ ግደፎ ነቲ ከልቢ። ምክንያቱ እንድሕር ከድሕኖ ኢልካ ንትፈትን ንዓኻ ከጥቅዓካ ትፈትን። ስለዚ ብሓፈሻ ከምዚ እያ ትመስል። እታ ክገብሩዋ ዘለዋ ኣብዚ መዘናግዒ ቦታ ገለ መለ I'm sure፣ ባ ተስፋ ገብር ካልኣይ ግዜ ብዙሕ ናይ ረኣይ ወላ ተተረኣየ እውን ከም ጸጋ ክንወስዶ ዘለና፣ ከም መዘናግዒ ክንወስዶ ዘለና። ርኢኻ ኣይትረብሾ፣ ብማዕረ ስቕ ኢልካ ረኣዮ። ጸጥታ ኣፈቱ ይነብር፣ ጸጥ በል ንስኻ። እምኒ ምድርባይ፣ ሆሆ ምባል፣ ንዕኡ ናብ ካልእ ኣንፈቱ ከስሕቶ ስለ ዝኽእል ካብኡ ክበገስ ኣለዎ። ተለይ ኮይኑ ግን ኣብ ሰይድሺ፣ ኣርቦ ረቡዕ፣ ድቸኦቶ ከም ሰብ ዝበሃል ሓንቲ ግዜ እዛ ናይ ዓዲ ሃከፋ፣ ቅድሚ 5 4 ዓመት ኣጋጢማ ነይራ እዛ ጉዳይ። ንሳ እውን ከም ዝሰማዕናያ ንኸልቢ ተኸታቲሉ ድዩ ምስ ከደ ነቲ ከልቢ ከድሕኖ ክብሉ ሰባት ዝገጠምዎ ብኣ መሰረት እቶም ሰብኣይ፣ ተጓዲእዎም ማለት እዩ። ስለዘይኮነ ነብሪ ከም ተጻባኢ ጌርና ኣይንውሰዶ። ሓላል እንስሳ ወይ ከዓ ሓፋር እንስሳ ስለ ዝኾነ፣ ስለዚ ኣነ ልዕሊ ኩሉ ግን እንታይ ክንብል፣ እንቋዕ ብዛዕባ ነብሪ ክንዛረብ ከማን በቕዓና። ጠፊኦም ዝነበሩ ዝመፁ ዘለዉ እንስሳ ስለ ዝኾኑ፣ እዚ ከም ሓደ ዓቢ ዓወት ኢና ንወስዶ። ስለዚ ከምዛ ዝበልክያ እንድሕር ናብታ ሕቶ መሰረት ኣብ ከባቢ ምዝንጋዕ ይኹን ኣብ መገዲ ከም ዝርከበካ ደው በል። እንተልካ ተኩርካ ጠምቶ ክእለየልካ እዩ ማለት እዩ። ሕጂ ነብሪ እኮ ካብ ግዜ ናብ ግዜ በዝሕ ኣሎ፣ ግን ማንም ሰብ ኣይርእዮምን እዩ። ስለምንታይ? እቲ ባህርያቶም ብጸልማት ዝንቀሳቐሱ ሓፋራት እንስሳ ስለ ዝኾኑ ብዙሕ ኣይንርእዮምና እምበር ነብሪ ኣብ ሃገርና እቲ ጽቡቕ ምዕባለ ወይ ከዓ ዘርኢ ዘሎ እንስሳ ነብሪ እዩ። ብነብሪ ተጎዲኡ ዝብል ሰብ ከዓ ብዙሕ ጸብጻብ የብልናን ሓበሬታ እውን የብልናን። ከም ዝበልኩ ባህርያቱ እሱ እዩ። እንስሳ ዘገዳም ዝቐተለ ሰብ ማእሰርቲ ከም ዝበየኖ ንሰምዕ። ነብሪ ከይቀትለካ ተቐተልካዮስ እንታይ እዩ ክኸውን ዕጫኻ? ሕጂ ኣሎ እኮ ነዚ ዝመስከትኩ ኣብቲ ናይ ኣዋጅ ዕቀባን ዱርን እንስሳ ዘገዳም ዝብል ሓደ ኣንቀጽ ኣሎ። ግቡእ ነብሲ ምክልኻል ትገብር ትኽእል እያ ይብለካ። ምክንያቱ ሕጂ ከጥቅዓካ ኣብ ገዛኻ ተመጺኡ ነብሲ ምክልኻል ብዘለካ፣ ምክንያቱ ብዘለካ ክትከላኸሎ ኣለካ ማለት እዩ። ኣብ ባህርያዊ ቦትኡ መጺኻ ግን ክትጻብኦ የብልካን። እቲ ባህርያዊ ቦትኡ እኮ ኣፍሪቃ ድሕሪ ከድኪ ኣብ ናሽናል ፓርክ ወይ ከዓ ኣብ ሃገራዊ ሕዛእቲ ብእግርኻ ምንቅስቃስ ክልኩል እዩ። ኣብ መኪና ተደይኮንካ ማለት እዩ። ኣባና ግን ሕጂ ኣብቲ ደረጃ ይበጽሓን። ሕጂ እንታይ ድሕሪ መጺካ ነብሰ ምክልኻል ኣብ ገዛኻ ይኹን ከጥቅዓካ እንተመጺኡ ብዘለካ ትገብር ማለት እዩ። ከምዚ ኣብ ዓለካ ትውዕል ማለት እዩ። ስጋብ እዚ ናይ ተደይኮነ ግን ርእየ ኢልካ ምቕታል እያ እታ ጌጋ እምበር ነብሰ ምክልኻል ክገብር ዝኾነ ሰብ ፍቀዶ እዩ። ኣነ ግን ዝብለኪ ኣለኹ ነብሪ ሲ ብጭቡጥ ብርእሰ ምትእምማን ክዛረበኪ ካብ ሰባት ዝሃድም እንስሳ እምበር ናብ ሰባት ዝመጽእ ኣይኮነን። ዕድለኛታት ሰባት እየ ዝብሎም። እዚ ዝረኣይዎ። ምክንያቱ ኣይትርእዮን ኢኻ። ማንም ሰብ ክርእዮ ኣይክእልን እዩ። ምክንያቱ ከም ዝበልኩኺ ብጸልማት ዝኸይድ ሓፋር እንስሳ እዩ። ዋላ ተሪእካ ካብ ማዕዶ እዩ ደብል። ሕጂ እዚኦም ሰባት እዚኣቶም ሲ ንነብሶም ከም ዕድለኛታት ኢሎም ክወስድዋ ግብኦም ነብሪ ዝረኣዩ ሰባት ማለት እዩ። ስለዚ ድፍራሕ እንስሳ ኣይኮነን ንሱ። ኣብ መወዳእታ ኣብ በዓል ስልጣን ኣግራብን እንስሳ ዘገዳም ሓላፊ ጨንፈር ዕቀባን ልምዓትን እንስሳ ዘገዳም ኣቶ ፍጹም ሓጎስ ነቶም ናብዚ ማእከላት ወሪዶም ዝዘናግዑ ዝደልዩ ሰባትን ብሓፈሻ እውን ኣብ እንስሳ ዘገዳም ኣብ ህዝብና ንዘሎ ርድኢት ንኽዓቢ እዚ ዝስዕብ ለበዋ ሂቡና ኣሎ። ኣነ እንታይ ልብል፣ እንስሳ ዘገዳም ሲ ጸጋ ሃገር እዮም። ንሃገር ሲ ብዙሕ ነገር ረብሓታት ከምጽሎ ካብ ናይ መስሕብ ቱሪስት በልዮም፣ ናይ ተመራመርቲ፣ ናይ መዘናግዕቲ ኮይኖም። ሕጂ እዚ ደኣ እንድሕር ረብሓታት ጸጋታት ክንዓቅብ ተኾይንና ነፍሲ ወከፍ ሰብ ነዞም እንስሳ ዘገዳም ምቹእ ቦታ ንምስሳኖም ክጽዕር ክኽእል ኣለዎ። ካልኣይ ከኣ እንስሳ ዘገዳም ርእየ ኢልካ ወላ ለመምታ በልዮም፣ ወላ ጨራር ርእየ ኢልካ ክትቀትል የብልካን። ክንሕብሕቦም፣ ክንከናኸኖም ደኣ እምበር ከም ጸላእትና ጌርና ክንወስዶም ኣይግባኣናን እዩ እሞ፣ ስለዚ ኩሉ ዜጋ ነዞም ጸጋ ከም ጸጋ ሃገር፣ ከም ናብረቱ፣ ከም ናቱ ርእዩ ንምስሳኖም፣ ንምሕብሓቦም ዘይተኣደነ ጻዕሪ ከካይድ እየ ዝጽውዕ በዚ ኣጋጣሚ።